سلام تعني هابلي كبراتن كبران ناي يوتيوب شانل بيت سب ناي ساعات زي حطرت سبر حبريتات حيزلكم قريب لكم بركت بلو سبر زيناتات او يوتيوب قطعان خلو قديمنا بخاتكم ملخت ويد ما نوتيفيكيشن من تخبطحكم زي يوتيوب شانل سبسكرايب مقبار نايدول ملكتم تواغي ترسعوا ابزحا ازي فيديو تريو سبات ون سبسكرايب سلازي قبركم سبسكرايب تقبرنا بنا بتحتنا نعدب ابتم سبر زيناتات كنسكر كلنا زقرم حبريتات سمع له ازو ان امريكا بريزيدنت دونالد ترامب كاب تركي ناو امريكا هو عزو ابسدالو لوان بناي مقبي مملالسيت مكينا وشتي تحابيهم ناو اوروبلان كم زاتو تقليتو ازو ان كابنا ايران متقعت بمسقا كم زنبره تملكتلو نزي سعيبونا ايران مرخو بزهان ابت بريزيدنت بلوعل درجه يلا قطلو يغلدلو نزا حبريتا زقالو عدما CNN واشنطن بوست زعمسلونا امريكا مرخو بزهانيا ابتا معلتي انتي تفطره اتعلم مولو يزارو لزلو مدنقي زرزر صبصاب كنقرب لكم هنا بخالي وجن كبرات سمعتنا ناي سعود عرب مركب اب قيح بحري برتع متقعت قاطيمواله كاب قيح بحر استسمع سبر زينا خمس ملكتو ناي سعود عرب مركبنياتات هيوتهم سينا ملو اتا مركبون مولو ناماي تحلالا نزو قداي ملكيتو بسفيح استسمع سبر زينا كتسمعوا يخب بتمصالي كابيران ون استسمع سبر زينا كتسمعوا يخب بزعبه هرموزن كالوت قداياتن زملكتو حدشت حبريتات لو كسام وداتام سايصنحو زرزر حبريتو خسمعكم بقدامنا امريكا بريزيدنت دونالد ترامب ايران كيتقتلون بمسقا بمق مملالسيت مكينا وشت تحابيهم كاو ترك موصام مرخو بزهان زقرم خوينا له مرخو بزهان ون بريزيدنت ترامب يلا قتلوا نا يونايتد ستيتس سلطانات وهاب مقبار سينين كم زقالعو بريزيدنت دونالد ترامب كرم حد ورحي اب تركي كاب زنبرهم اخيبا دحريو بإيران ناي قتلت متقعتي فتصملهم يخون بمال مسقا ات بريزيدنت بمق مملالسيت تشكركاريت وشتي تحابيهم بمئتاونا اوروبلان مئتاو تقليتلو مجمرتا واشنطن بوست زغلطو دحري دما بسينين كم سرغاغص زتغلط ميستراو نايت حبريتا ني امريكا سلطانات بريزيدنت ترامب بيران كيقتلو نمحلاو زغبرو ازي حدغنيا طلقون تعار زري تبايللو ترامب ناو تركي زاتو بمنغستي قطر بوهبتو اوستوهابت حداش اير فورس 1 خوينا خمزه جلجلت ابز تنغرلو اوروبلان ينبرن انت خونه غنا ترامب ناو تركي زاتو بمنغستي كواتار بوهبتو اوستوهابت حداش اير فورس 1 خوينا كم زغلغلت ابستنغرلو اوروبلان ينبرن انت خونه غنا ابوان غعزو خمسه جلص سلطانات بريزيدنت بنبارن ارغيت بريزيدنتاوي اوروبلان تسافيروم كم زملسو قلص غيرم نيرم ابتو وانتينين كالوت مرخو بزهان كم زغلصو ازو سانم زنيت تاسغات تاساسر خمس نبره تملكتلو حجس ترغاغص قلص حبريتا كم زملكتو مولو ناي سللا سلتي كم زنبرن زتغبر غنا اب كاميرا قرميت ات بريزيدنت نابتا نباروي ارغيت اير فورس 1 اوروبلان كاتو خلو مستقالصو دحري وريدوم ترامب بمستر بمغي مملالسي تشكركاري تحابيهم نابكالي اوروبلان مالت ناب سي 32 استبحالت وتدراويت اوروبلان مزوارم تغليصلو بمقطالون بكواتار بوهوتو استوهات اوروبلان كم اير فورس 1 زغلغلت نبر اوروبلان كمون تانشتو سي 32 اي اوروبلان بريزيدنت حزن بتناصل تلعيلنا انجليز مقنعن تغليصلو انجليز مسوصحون ترامب اندغنا نابتناي كواتار اوروبلان داغم تزاويرو ناب هاجرهم كم سملسو ازيز تحلالخ زغون اسرارحا كم زحلفن تنغيرلو ات بريزيدنت بمغيم مملالسيت مكينا وشت تحابيهم مخادم نايران مرخو بزهان ازيز حقوم له ات زينا كابناي امريكا مرخو بزهان كاب استغلصلو غزي جميرو نايران مرخو بزهان ابقر مغصوم نايتي بريزيدنت ناي كارتون مسلتات بمغي مملالسيت تراكوش تحابيهم زريو سفرالي مسلتات بموطا ابت بريزيدنت يلا قصلو ابز حلف حد ورحي بزعبان اوروبلان مقياري جبر سلازنبره حزباو خركر ابناي كواتار اوروبلان ايصتا بقعات طراي زتكورنير ترامب زعبات حداش اوروبلان انت تمكحون سلطانات غنا ات اوروبلان كم اير فورس 1 نمغلغال مولو سلازي تحدثت كم كالوت اوروبلانات اتامامنت كونتن زبل امنت نبرم سينين قدم كبل كم زغلصو ات بريزيدنت بزعبان ايت اوروبلانات دخمتات او زوصو مغلصتات بولقي يناددون كم زنبره تغليصيو حجغنا ناي حزبنا يمرخو بزهان تخرت كيف لتو ابتا اوروبلان ابس تسافرو غازيطنياتات سراحتنياتاتن كمون كم زعمسله زغرم ناي صتا سغمتي كوسد بزغبرنا ايران سغات ابلعليو اتوكيرلو بزعبات ميستراو ناي بررا مقيار زتحاتتو ناي وايت هاوس قال قبالي ستيفن تشينغ نسينين ابزهاو مبري 11 اير فورس 1 ايت بريزيدنت
ناي سرحتنياتاتومن ጸጥታ ዘረጋግጡ ልዑላት ናይ ጸጥታ ፕሮቶኮላት ዝተገጠሙ ዘመናዊት አውሮፕላን እያ ፕሬዚዳንት ኣብ ቀረባዋን ባዕሎም ከም ዝተዛረቡ ኣብ ልዕሊኦም ዝግበር ዝደልዩ ብዙሓት ናይ ኣሜሪካ ጸላእት ኣለው ንሕና እውን ነዚኦም ስጋኣታት ንምምካት ኣብና ዘሎ ዝኾነ መሳርሒ ንጥቀም ኢና ኢሎም ሓደ ናይ ዲሞክራት ፓርቲ ናይ ብሔራዊ ጸጥታ ኣማኻሪ ኣብ ትማሊ መዓልቲ ከም ዝተዛረቡ ናይ ስለላ ድርጅታት ዝቋጠሩ ናይ ካፒታሊ ልዑላት ሕጊ ኣውጻእቲ ብዛዕባ እቲ ክስተታት መብርሂ ኣይተገበረሎም ይኹን እምበር ናይቲ ፕሬዚዳንት ምንቅስቓስ ኮንግረስ ብጽኑዕ ዝከታተሉ ጉዳይ ከም ዘይኾነ ኣመልኪቶም እቶም ኣማኻሪ ወሲኾም ብዛዕባ እቲ ክስተት እንተዘይኮይኑ እውን ኮንግረስ ብዛዕባ እቲ ተደቂኑ ዘሎ ስጋኣት መብርሂ ክግበረሉ ይግባእ ኣብቲ ፕሬዚዳንት ተደቂኑ ዘሎ ነገር እንታይ ኢሎም ብኻሊእ ወገን ነዚኦም ናይ ስለላ ድርጅታት ዝቋጠሩ ናይ ካፒቶል ሂል ልዑላት ሕጊ ኣውጻእቲ ኣባል ዝኾኑ ናይ ሪፐብሊካን ፓርቲ ኣማኻሪ ብዛዕባ ናይቲ ጉጅለ ምንቅስቓስ መብርሂ ክህቡ ከም ዘይኽእሉ ገሊፆም ብተመሳሳሊ ግዜ ናይ ኣሜሪካ ናይ ወጻኢ ጉዳያት ሚኒስተር ማርኮ ሩቢዮ እውን እቲ ምሕዳር ሓደጋ ኣብ ዝተደቀነሉ እዋን ኤርፎርስ ዋን ብምምሳል ናይ ኣሜሪካን ህይወት ንሓደጋ ኣቃሊዕዶ ኣይቃልዕን ዝብል ካብ ሲኤንኤን ዝቐረበሎም ሕቶ ምላሽ ክሃቡ ሓሊፎሞ ምስቲ ፕሬዚዳንት ዝጓዓዙ ጋዜጠኛታት ጉጅለ ዘውፅዎ ዝርዝር ሓበሬታታት ከም ዘርዮም ትራምፕ እቲ ውሳነ ጉባኤ ምስተዛዘመ ድሕሪኡ ካብ ቱርክ ክወፅእ ከለው ዝነበረ ዘይተለመደ ክስተታት ቅድሚ ሰዓብ ብጽኑዕ ዘርእዮም ተባሂለሎ ከም ናቶም ጋዜጠኛታት መግለጺ ኤርፎርስ ዋን ብኻቢኡ ሰዓት ኣቆጣጽራ ድሕሪ ቀትሪ 8:43 ካብ ቱርኪ አንካራ ኤስቦንጋ አውሮፕላን መዕረፊ ተላዒሉ ነይሩ ብተወሳኺ ናይ ፖለቲካ መግለጺ ሜጋን ከም ዘረጋገጸቶ ጋዜጠኛታት ኣብ ናይ ጋዜጠኛታት ክፍሊ ዘለው ናይ መስኮት መጋረጃታት ዓጽዮም ክጸንሑ ትእዛዝ ከም ዝተዋሃቦም ተነጊረሎ እዚ ኣዝዩ ዘይተለመደን ሓደገኛ ናይ ጸጥታ ኩነታት ምህላው ዘርኢ ነይሩ ዝበለት እታ ጋዜጠኛ ትራምፕ ክዛረቡ ከለው ካብቶም ንዝገጠሞም ኣጸየፍቲ ሰባት ዝተለዓለ ሓደገኛ በረራ ኣብ ልዕሊኡ ስለ ዝነበረና ይብማል ጋዜጠኛታት ከም ዝነገርዎም ገሊጻላ ናይ ኤቢሲ ጋዜጠኛ ብወገና ሶሉስ መዓልቲ ናይ ሚስጥራዊ በረራ ሓበሬታ ምስተሰምዐ ድሕሪኡ ኣብዚ ዝለኣኸቶ ተወሳኺ ሓበሬታ ሓደ ናይ ሴክሬታሪ ሰርቪስ ወኪል ናብ ናይ ጋዜጠኛታት ክፍሊ መጽኡ መጋረጃታት ተዓጽዮም ምህላዎም ከም ዘተሓሳሰበን ከም ዝተቋጸሮም ገሊጻ ብፍላይ ድማ ሓደ ፎቶግራፈር መጋረጃ ክፍት እንከሎ ብውንቡ ብናይ ሴክሬታሪ ሰርቪስ ኣባላት ክዓጽዎ ከም ዝተነገሮ ተመልኪተሎ ጋዜጠኛታት ንናይ ዋይት ሃውስ ሰራሕተኛታት ምኽንያት ክሓቱ ከለው ካብ ሴክሬታሪ ሰርቪስ ዝቐረበ ትእዛዝ ጥራይ ምዃኑ ምላሽ ከም ዝተዋሃቦምን ሕቶም ገዲፎም ዝተባሃለው ከትግብሩ ከም ዝተሓሳስቦም ገሊፆም ናይ ቪድዮ ሓበሬታታት ከም ዘርእይዎ አውሮፕላን ቅድሚ ምብጋሳ 7 ደቂቃ ቀዲሙ ኣብ አንካራ ኤስቦንጋ አውሮፕላን መዕረፎ ካብ ኤርፎርስ ዋን ጎኒ ሓደ ምግቢ መመላለሲ ተሽከርካሪ ደው ኢላ ተራእየሎ ብምቕጻል እውን እቲ አውሮፕላን ኣብ እንግሊዝ ኣብ ዝርከብ ራፍ ናይ ጦር ሰፈር ብኻቢኡ ሰዓት ኣቆጣጽራ 10 ፈረቓን ዓሊባ ነገር ግና ድሕሪ 20 ደቂቃታት እዩ ጋዜጠኛታት እቲ ፕሬዚዳንት ክወርድ ከሎ ዘርኢ ካብ መንጎ ክንፊ ዝተደቀነን ዝቐድሕን ካሜራ ምድላው ዝፈለጡ እዚ ኣዝዩ ነዊሕ ግዜ እዩ እዚ እውን ትራምፕ እቲ ካሜራ ቅድሚ መቕድሑ ካብታ ንእሽቶ አውሮፕላን ወሪዶም ናብ ኤርፎርስ ዋን ከኣትዉ ዘኽእሎም እኹል ግዜ ነይሮም ንምውድዳር ዝኣክል ኣብ ካሊእ በረራ አውሮፕላናት ምስ ዓለበት ድሕሪኡ ካሜራ ክሳብ ዝዳሎ ዝወስዶ 8 ደቂቃ ጥራይ ነይሩ እቲ ግዜ ሲኤንኤን ብተለምዶ ኩነታት ካብ ዝተኣናግዶ ንላዕሊ ኣዝዩ ፈጣን ነይሩ ኣብ መብዛሕትኡ ግዜ ጋዜጠኛታት ካብታ አውሮፕላን ቀልጢፎም ምስ ተኣከቡ ድሕሪኡ እቲ ፕሬዚዳንት ንምውራድ ብዙሓት ደቂቃታት ይወስዱ ነይሮም ተባሂለሎ ሲኤንኤን ካብ ማእኸል ዝተለኣኸ ቪድዮ ክምርምር ከሎ ናይ ኣሜሪካ ምስሊ ክወፅእ ከሎ ናይ መደያይቦ ተሽከርከርቲ ተዳልዩ ናይ አውሮፕላናት ደገ ተኸፊቱ ነይሩ ከምኡውን ብተለምዶ ካብ ዝረአ ንላዕሊ ልዑል ቁፅር ዘለዎም ናይ ጸጥታ ኣባላት ኣብቲ ከባቢ ተራእዮም ኣለው ትራምፕ ድሕሪኡ እውን ብከባቢ ሰዓት 11 ናብቲ ሓዳሽ ብኳታር ዝተበርከተት ኤርፎርስ ዋን ምእታዎም ናይ ጋዜጠኛታት መግለፂ የመልክት ጋዜጠኛታት እቲ ፕሬዚዳንት ካብ ሓደ አውሮፕላን ናብ ካሊእ ክስጉም ከለው ብቪድዮ ቀሪጾም ሒዞም ወለው ናይ ሲኤንኤን ጋዜጠኛ ኬትላን ኮሊንስ ከምኡውን ናይ ፎቶ ጋዜጠኛ ካሊድ አብደላ ናብ ዳቮስ ስዊዘርላንድ ኣብ ዝነበሮም ጉዕዞ ብንእሽተይ ናይ ኤሌክትሪክ ፀገም ምኽንያት ናብ ካሊእ አውሮፕላን ክቕይሩ ከለው ዋይት ሃውስ ትራምፕ ካብ ሓደ አውሮፕላን ናብ ካሊእ ክቐርፁ ከም ዘይተፈቐደሎምን እቲ ሓዳሽ አውሮፕላን ውሽጢ ክሳብ ዝኣትዉ ክፅበዩ ከም ዝተገብሩን ኣዘኻኺሮም ኣብ ናይ ቀጠር አውሮፕላን በረራ እዋን ትራምፕ ብዛዕባ ናይቲ አውሮፕላን ቅያሬ ምኽንያት ተሓይቶም ነይሮም ትራምፕ ክምልሱ ከለው እቲ ቅያሬ ኣብ እንግሊዝ ናይ ጦር ሰፈር ንዘለዉ ናይ ኣሜሪካ ወታደራት ነቲ አውሮፕላን ናይ ምብፃሕ ዕድል ንምሃብ ኢሎም ካሊእ ፀገም ብዛዕባ ምህላው ተሓይቶም ክምልሱ ከለው እውን ኣብ ጠለፍ ምንም ዓይነት ፀገም ኣይተፈጠረን ኢሎም ብምንዳድ መልሲ እዮም
ናብ ካሊእ ጉዳይ ክንኣቱ ከለና ኣብ ቀይሕ ባሕሪ ኣብ ናይ ስዑዲ ናይ ነዳዲ ጽዕነት መርከብ ኣብ ዝተፈጸመ መጥቃዕቲ ናይ ሰብ ህይወት ምጥፍኡ ተገሊጸ ኣሎ። ካብ ናይ መርከብ ትካላት ካብ መራሕቲ ስልጣናት ብዝተረኸበ ሓበሬታ መሰረት ኣብ ናይ ስዑድ ዓረብ ዋንነት እትርከብ ሓንቲ ናይ ንግዲ መርከብ ኣብ ቀይሕ ባሕሪ ብባቤል መንደብ ወሽመጥ ኣቢላ ኣብ ተሓልፈሉ ዝነበረት እዋን ብሚሳይል ምውቃዓ ተገሊጸ ኣሎ። ናይ ባሕሪ ኢንተለጀንስ ትካል ዝኾነ ማሪሲክ ሎም ለይቲ ብዝገለጾ ናይ መጀመርታ ደረጃ ጸብጻባት 3 ናይ መርከብ ሰራሕተኛታት ሞቶም የመልክት ኢሎም። 2 ናይ ፓኪስታን ሓደ ድማ ናይ ኢንዶኔዥያ ዜጋ ምዃኑ እውን ተረጋጊጸ ኣሎ። ናይታ መርከብ መንነት ክሳብ ሕጂ ግልጽ ኣይተገበረን። ኣብ የመን በዝሒ ዘለዎ ናይ ሰሜን ክፋል ዝቆጻጸሩ ሕትታት ብስዑድ ዓረብ ዝተገበረ ናይ ነዊሕ ግዜ እገዳ ንምካት ኢሎም ምስ ስዑድ ይርከብ ዘለዎም ዝኾነ መራኽባት ዒላማ ከም ዝገበሩ ኣብ ዝሓለፈ ወርሒ ኣጠንቂቖም ከም ዝነበሩ ዝከር ነቲ መጥቃዕቲ ኣመልኪቶም ማሪሴ ከም ዝበለው ምስ ስዑዲ ምትእሳር ኣብ ዘለውን መርከባት ኣብ ልዕሊኡ ዝተፈጸመ ከቢድ ናይ ኩናት ምግዳድ ኢልዎ ኣሎ። ከምኡ እውን ኣብ ናይ ስዑድ ዓረብ ዋንነት ወይ ምሕዳር ጽዕነት ወይ ድማ ናይ ወደብ ጻውዒት ዘለውን መርከባት ብባቤል መንደብ ኣቢለን ክሓልፋ ከለዋ ዝተገበረ ሓደጋ እውን ብልዑል ኩነታት ጎሊሁ ኣሎ ኢሎም። ሕቲታት እገዳ ምግባሮምን ካብ ዝእውጅ ጀሚሩ እውን በቲ ወሽመጥ ኣቢሎም ዝግበር ትራፊክ ኣብ መዓልቲ 30 መርከባት ካብ ኮይኑ በኣንጻራዊ ኩነታት ቀፂሉ ነይሩ። ነገር ግና ዝተወሰነ ብስዑዲ ዋንነት ስለ ዘለወንን ዝመሓደራ ጽዕነት መርከባት ብባቤል መንደብ ኣቢልካ ካብ ምሕላፍ ይትረፍስ ንኣፍሪካ ናብ ታሕቲ ናይ ምዛር ነዊሕ መንገዲ መሪፀን እየን። ሲኤንኤን ነዚ ጉዳይ ኣብ ዘውፅኦ መግለፂ ኣብ ቀይሕ ባሕሪ ናይ መጀመርታ ናይ ሰብ ህይወት ኪሳራ ምምዝጋቡ ገሊጹ ምስ ኢራን ዝተኣሳሰሩ ኩናት ምኽንያት ኣብ ዝተፈላለዩ ናይ ማይ መስመራት ውጥረት ብልዑል ኩነታት ኣብ ዝነገሰሉ ኣብዚ እዋን ንመጀመርታ ግዜ ስዑድ ዓረብ ኣብ ዝተፈጸመላ እዚ መጥቃዕቲ ናይ ሰብ ህይወት ሲኢና ኣላ። ኣብ ናይ ኦመን ባሕሪ ሰላጤ ዝተፈጠረ ሓደጋ ብዝምልከት ድማ ናይ ዩናይትድ ኪንግደም ናይ ባሕሪ ንግዲ ኦፕሬሽን ማእኸል ኣብ ኦመን ባሕሪ ሰላጤ ውሽጢ ኣብ ሓንቲ ናይ ኮንቲነር መርከብ ኣብ ልዕሊኡ ብሓደ መንነቱ ብዘይተፈለጠ ወታደራዊ ሓይሊ ሓደጋ መፍጣሩ ተገሊጸ ኣሎ። እቲ ሓደጋ ዝተፈጠረ ናይ ኦመን ባሕሪ ሰላጤ ናብ ህንዲ ውቅያኖስ ኣብ ዝሰፍሐለ ኣከባቢ ኣብ ደቡብ ኢራን ናይ ፓኪስታንን ናይ ባሕሪ ቦታታትን ምዃኑ ኣመልኪቱ ኣሎ። ክብራት ተኸታተልናሎም ዘደለ ናይ መርእሲ ጉዳያት ኣብዛዚምና ኣለና። ላይክ፣ ሼር፣ ኮመንት ምግባር እንቻለና ዘለኩም ደገፍ ምግላጽ ከምዘይትርስዑና በልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።